እዚ እቲ ቅሳ ናይ ሱራቃ እብን ማሊክ እብን ጁዕሹም። ኣብዚ ቦታ እዚ ዳርጋ 200 ኪሎ ሜትር ይኸውን። ኩፋር ቁሬሽ 100 ግመል ክንህብ ኢና ንሰይድና መሓመድ ሕዝ ምስ በሉ፣ ሱራቃ እብን ማሊክ እብን ጁዕሹም ፈረሱን ብረቱን ተሰኪሙ ንሰይድና መሓመድ ዓለይሂ ሰላም ክሕዝ ኢሉ ኣርባዕተ ሰባት ርኢና። ኣላሁ ኣዕለም ይመስለና መሓመድን ብጾቱን እዮም። ሕጂ ምስ ቀረበ ሱራቃ ብን ማሊክ ብን ጁዕሹም ናብ ሰይድና መሓመድ ዓለይሂ ሰላቱ ወሰላም ቁርኣን ክቐርእ ሰሚዖም። እዚ ኸዓ እንታይ የረድኣካ? እኑ ብጣዕሚ ከም ዝቐረበ፣ ብጣዕሚ ከም ዝቐረበ ናብ ሰይድና መሓመድ ሰለላሁ ዓለይሂ ወሰለም ወኣቡ በክር ወዓምር ብን ፉሃይራ ወዓብዱላህ ብን ኡረይቅጥ። እዚኦም ኣርባዕተ ሰባት እዮም ነይሮም ዝኸዱ። ራብዓዮም ሰይድና መሓመድ ሰለላሁ ዓለይሂ ወሰለም። ሕጂ ሱራቃ ብን ማሊክ ብን ጁዕሹም ቅርብ ምስ በለ እዛ ፈረስ ትወድቕ እዋ ዝኾነ ያላ ወዲቓ ኢሉ ወሪዱ የተስኣ መሊሱ። ምስ ረኣየ ሱራቃ ብን ማሊክ ንሳልሳይ ግዜ ከምዚ ኢሉ ክወድቕ ሓፍ ኣቢሉ ምስ ተስኣ ነታ ፈረስ ካብቲ እግራ ትኪ ወፂኡ ክብገስ ዝደሊ መሊሳ እዛ ፈረስ እዚኣ እዘን ክልተ እጋራ ኣብቲ መሬት ዝበፅሕዎ ከዓኒ ንቑፅ መሬት፣ እምኒ መሬት እዩ ነይሩ። ሓመድ ኣይነበረን፣ ወላ ሑፃ ኣይነበረን። እቲ ርዋያት ዝብልዎ في أرض جبلية صخرية أو في جليد، جليد صخري، يعني ተሪር እምኒ እዩ። ተሪር እምኒ ከመይ ገይሩ ክልተ እጋር ናይ ፈረስ ኣብ ተሪር እምኒ ይጥሕል? እቲ እምኒ ሲ ከመይ ገይሩ ነቲ ፈረስ ይበልዖ? ትኪ ምስ ወፀ ሱራቃ ብን ማሊክ ፈሪሑ፣ ብጣዕሚ ፈሪሑ። ወሰለስተ ሻዕ ፋርስ ወዲቑ ዶ ይፈልጥ? ከመይ ደኣ ምሰለ እዞም ኣፍራስ ተሰቒሎም፣ ብዓረብ ፋርስ ንብሎ፣ ፋርስ ትግርኛ ኣላሁ ኣዕለም እንታይ እዩ። ምህም ወዲቑ ብለካ፣ ሰሊት ሳልሳይ ግዜ ምስ ተስአ፣ እዚኣ ገለ ነገር ኣላታ። እንታይ ኢሉ ሓየቱ? يا محمد، الأمان، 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 الأمان.